ሰላም እንተጀመርክያ፣ ንኹሉ ህዝብና ኣብ ውሽጥን ኣብ ደገን ዘሎ መጀመርታ ሰላም እብል። ቀጺለ በዚ ተረኺቡ ዘሎ ሓዘን ናይ ሓውናን ኣያናን መምህርናን ግርማይ ኪዳነ ወዲ ፊሊፖ፣ ኤርትራውያን ሓደ ዓቢ ሰብ ከሲርና ከም ዘለና ኩልና ንፈልጦ እዩ። ግርማይ ኪዳነ ታሪኹ ኣነ ጥራይ ክገልጾ ዘይኮነ፣ ህዝብና ዝፈልጦ ቃልሲ እዩ። ካብ 50ታት መጨረሻ ጀሚሩ ስጋብ ዕለተ ሞቱ ዝቃለስ ነበረ ኤርትራዊ ሓርበኛ ተባዕ ጅግና ዝኾነ ኤርትራዊ ኢና ከሲርና ዘለና። እዚ ሰብ እዚ ካብ ካልኦት ዝፈልዮ ነገር ተልዩ ብትብዓቱ ንሓቂ ዋጋ ዕዳጋ ዘይእቱን ታሪኽ ናይ ህዝብና ክድምሰስ ከሎ እሱ ኸኣ ክቃለስን መንነት ናይ ኤርትራውያን ክድምሰስ ከሎ እምቢ ዝብል ነበረ። ብፍላይ ናይ መንነት ምምቃል ክግበር ከሎ ብኤርትራ ጀበርቲ ዝበሃል ሕብረተሰብ የለን ክበሃል ከሎ ዓው ኢሉ ዓገብ ዝበለ ካብቶም ውሑዳት ዓው ኢሎም ዝዛረቡ ንመሰልን ንሕግን ፍትሓዊ ስርዓትን ንምምጻእ ንሓድነት ኤርትራውያን ዝገበሮ ቃልሲ እዚ ኢልካ ጸብጺብካ ዝውዳእ ኣይኮነን። ብፍላይ ጉዳይ ጀበርቲ፣ ጉዳይ ደቂ ዓፈር፣ ጉዳይ ደቂ ኩናማ፣ ጉዳይ ደቂ ከበሳ፣ ደቂ መታሕት ዓቢ ዓቢ ኣስተዋጽኦ ዘርኣየ፣ ሓድነት ህዝቢ ኤርትራ ንኽበታተን ብዙሕ ዝጸዓረ፣ ታሪኽ ኣቦታትና ከይድምሰስ ብዙሕ ዝጸዓረ፣ ንሕውነትን ንስምረትን ኤርትራውያን ንፍትሕን ዝተቓለሰ፣ ዋጋ ሞቱ ብኣካል ረኺበዮ ነይረ። ሎምስ ሞት መጸስ ሞት ኣዳም ደቅና ተበጊሶምሉ ዘለዉ እዋን ዝትክኡና ረኺቦም ኢሉ ለበዋታቱ ኣመሓላሊፉ፣ ቃልሲ ክንቅጽሎ ከም ዘለና ብዙሕ ተዛሪቡ፣ ኣስተምሂሩ፣ ታሪኽ ገንጺሉ፣ መጽሓፍን ጽሒፉ፣ ከም ስነ ጥበብ ዘርኣዮ ኣስተዋጽኦ ኣብ ኤርትራ እንከሎ ዘርኣዮ ወዲ ፊሊፖ እዚ ኢልካ ዝውዳእ ኣይኮነን። እቲ ቀንዲ ናይ ወዲ ፊሊፖ ጉዳይ ግን እሱ ብቐለሙ ታሪኽ ህዝቢ ኤርትራ ከይጠፍእ ተዋጊእዎም ንታሪኽ ህዝቢ ኤርትራ ዝቃለሱ ንሓድነት ህዝቢ ኤርትራ ክበታትኑ ዝሰርሑ ነበሩ። ብዘለዎ ዓቕሚ ንህዝቢ ኤርትራ ሓደ ንክኸውን ሓቢሩ ንክነብርን ብሰላምን ብማዕርነትን ዝነብረላ ኤርትራ ንኽርኢ ተቓሊሱ ብተስፋ ተፈልዩና ሎምስ ተስፋ ኣለና ክብል ይዝከረኒ። ናይ መንእሰያት ምልዓሎም፣ ናይ ህዝቢ ኤርትራ ምልዓሉ፣ ናይ ኣከል ሓይልታት ምልዓሉ ብጣዕሚ ቀሲኑ እዩ ኮይኑ። ረቢ ከኣኒ ኣብ ዘለዎ ሰላም ይሃቦ። ንዓና ንኤርትራውያን ጽንዓት ይሃበና፣ ብቐዳምነት ግን ስድራ ቤቱ። እዚ ክብል ከለኹ ግን ተልእኾ ናይ ግርማይ ኪዳነ ንሕና ኢና ኣብ ቦትኡ ክነብጽሖ እንዳተላበዮ ከይዱ ናይ ኣቦታትኩም ሓዙ እንዳበለና ናይ ኣቦታትና ታሪኽ እንዳደገመልና እስኹም ተዓጢቕኩም ህዝቢ ኤርትራ እውን ምሳኹም ክዓጥቕ እዩ፣ ኣብቲ ዝብጻሕ እውን ክንበጽሕ ኢና እዩ ዝብል ነይሩ። ንሕና ኸኣ ኣብ ሰልፊ ናህዳ ዘለና ይኹን ኣብ ማሕበራት ዘለና ይኹን ውድባት ይኹን ምንቅስቓስ ናይ መንእሰያት ይኹን ናይ ደቂ ኣንስትዮ ኩሉ ቃልስታትና ኣጠማሚርና ነዚ ስርዓት ኣብ ኤርትራ ህዝብና ድህቕ ዘሎ ኣልጊስና ሃገረ ሰላምን ሃገረ ፍትሕን ሃገረ ማዕርነትን ከነምጽእ ንቃለስ ምዃንና እንዳ ነገርናዮ ካብዛ ዓለም እዚኣ ኣፋኒናዮ። ግርማይ ምስ ኣቦታተይ ይሕሸኒ፣ ምስ ጀጋኑ ስውኣትና ይሕሸኒ ኢሉ። ኣነ ምስ ዓብዱልቃድር ከቢር ይሕሸኒ፣ ኣነ ምስ ራእሲ ተሰማ ይሕሸኒ ኢሉ። ምስ ጀጋኑና ምስ ስውኣትና ይሕሸኒ ኢሉና። ብኽብረቱ ኸኣ ተፋንዩ ኣሎ። ንሕና እውን ክነርክቦ ደኣ እምበር እሱ ክምለሰና ኣይኮነን። እቲ እሱ ዝጀመሮን ኣቦታትና ዝጀመርዎን ኣሕዋትና እንተሰውኡ፣ ኣዋልድናን ደቅናን እንተሰውኣሉ ንሕና ሓላፍነትና ምዃኑ ንዝኾነ ኤርትራዊ በዚ ኣጋጣሚ ነዘኻኽር። ሞት ከም ዘላ ፈሊጥና ኣብ ስደት ክንቅበር ዘይኮነ ሎሚ ብዓድና ክንቅበር እዩ ዝግባኣና። በዓል ግርማይ ሰብ ዓዱ ክቅበር ዝግብኦ ሰብ እዩ። ንነዊሕ ኣይክኸይድን። ዓድና ሰላም ኮይኑ ጀጋኑና ኣብ ደገ ተቐቢሮም ዘለዉ ዓዶም ኣትዮም እንደገና ብስነ ስርዓት ከነቐብሮም ምዃንና ኣብዚ ለበዋይ ንኹሉ ከመሓላልፍ እፈቱ። ብዝተረፈ ቃልሲ ኣብ ልዕሌናን ኣብ ዛንግዳዕዳን ገዲፍዋ ይኸድ ዘሎ ግርማይ፣ ከምኡውን ካልኦት ብጾትና ተሰዊኦምና ዘለዉ። እሱ ግን ይኣኽለኒ ኢሉ ንብጾቱ ዘኪሩ፣ ነቦታቱ ዘኪሩ፣ ነቦይ ሙሳ መሓመድ ኑር ከርክቦ ኢሉ፣ ንዶክተር ጣሃ መሓመድ ኑር ከርክቦ ኢሉ፣ ንድሩዕ ከርክቦ ኢሉ፣ ንብትወደድ ከርክቦ ኢሉ። ስለዚ ንሕና ኸዓ ኣሰሮም ንሓዝ። እቲ ዝጀመርዎ ቃልሲ ኣብ ሽትኡ ከነብጽሕ ናህና ሓላፍነት ስለ ዝኾነ፣ በዚ ኣጋጣሚ እዚ ኩሉ ኤርትራዊ ኣብ ደገ ዘሎ ኣብ ደገ ከይተርፍ ዓዱ ኣትዩ ሰላምን ማዕርነትን ዝረኽበላ ብፍትሒ ዝነብረላ ዓዲ ከምጽእ ጻውዒተይ ለበዋይ ናይ ግርማይ ኪዳነ ወዲ ፊሊፖ በዚ ኣጋጣሚ እዚ የመሓላልፍ። የቐንየለይ፣ ኣብ ጽቡቕ የራኽበና። ኦኬ፣ ኣሰላሙ ዓለይኩም ወረሕመቱላሂ ወበረካቱ። ኣነ ግርማይ ፍትዊ ካብ ዓዲ ጣልያን እየ ዝዛረብ ዘለኹ። ኣጋጣሚ ኮይኑ ብሞት ኣያናን ሓውናን መምህርናን ዝኾነ ግርማይ ወዲ ፊሊፖ ኣብ ቀብሪ ክውዕል ኢለ ካብ ዓዲ እንግሊዝ ንዓዲ ጣልያን ዝኸድኩሉ መዓልቲ እዩ። ሕጂ ኣብቲ ቀብሪ ወዲእና፣ ቀቢርናዮ፣ ኣፋኒናዮ፣ ናብቲ ዝተዳለወ ናይ መፋነዊ ኣጋይሽ ኣብኡ ተረኺብና ኣለና። መልእኽተይ ከሕልፍ ካብ ዝብል እዩ። ግርማይ ወዲ ፊሊፖ ንኹላትና ደለይቲ ፍትሒ ከሲርናዮ ከይድና። ኣፈላላይ ዘይኣምን፣ ጽቡብነት ዘይኣምን፣ ኣብ ዝሰፍሐ ብዓቕሚ ኤርትራዊ ሪኡ ንኹሉ ብሃገራውነት ክሰርሕ ዝጸንሐ ተባዕ ጅግና ኤርትራዊ ምንባሩ፣ መይቱ ኢሎም ናይ ብሓቂ ንዕኡ ከየፋነኹ ዘይክሳዕ ክሓድር ደስ ስለ ዘይበለኒ፣ በዚ ምኽንያት ካብ ዓዲ እንግሊዝ ንዓዲ ጣልያን መጺኤ። ወዲ ፊሊፖ መንግስቲ ሰማያት የዋርሶ። ንኹሉ ኤርትራዊ ኣብ ዓዲ ጣልያን ኣብዚ መጺኤ ዝሰማዕክዎ ታሪኹ፣ ቅድሚ ሕጂ ሰሚዐዮ ዘይፈልጥ ታሪኽ። ንዝኾነ ኤርትራዊ እዚ ቅድሚ ሕጂ ኣብ ኣስመራ ከለኹ ዝወለድክዎ እዩ እንዳበለ ወረቐት ከይህብ ንኹሉ ብዘይ ኣፈላላይ ይሰርሕ ከም ዝነበረ ኣብ ሓቢረ። ብጣዕሚ ደስ ኢሉኒ። ኣብቲ ልዕሊ ዝነበረኒ እምነት ኣብ ልዕሊኡ ብዝያዳ ተወሳሲኹ ንዓይ ሓዘን ከምዚ ዝኣመሰለ ሓቋፍ ኩሉ ኣብ ኩሉ ዝኽእል ኣብ ኣፈላላይ ዘይኣምን ጅግና ኤርትራዊ ክኸይድ እንከሎ ንዓይ የዋርሶ ብሽመይ ብሽም ኩሉ ሰማዒ መንግስቲ ሰማይ የዋርሶ። ያበለይ። በዚ ኣጋጣሚ እውን ንኤኤን ዝገበርኩምለይ ሓሳበይ ክገልጽ ዝገበርኩምኒ ከየመስገንኩ ክሓልፍ ኣይደልን።